እዝመጽ ወለዶ መጽዩሎ ተንሱ በዓጀብ ይቀበሎ ሃይ በትዝርድኡ ዝፈልጦ መርሓባ ብልሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ كما يتوعلو كبرات تخاتلتي مستيات بيتنا لومي كرت حدار كرت شحن عسران حدن أبي كتما نورنبرغ جرمن كابزر كاب ستوديو مستيات بيتنا مساخم زلخو زكاريس كبر أبي مدبنا حجي جمرالو مسانا تنحو حموشتة أبالات نايتا أبي أوغاندا أبي وددر شامبيون كعسو أغري حقرات سيكافا دك أنستيو تحت عسر عمد اتساتف زلا ሃገራዊት ጋንታ ኩዕሶ እግሪ ኤርትራ ኣብ ከተማ ጂንጃ ኡጋንዳ ካብ ዝርከብ መዕረፊ ሆቴልን ከም እተሰወራ ይሕበር ኣሎ ሴካፋ ብዛዕባ ምስዋር እተን ኤርትራውያን ተፃወቲ ብዝምልከት ሎሚ ሰሉስ ንፖሊስ ዝሓበረ ኮይኑ ፖሊስ ኡጋንዳ ነቲ ጉዳይ የፃርዮን ነተን ተሰዊረን ዘለዋ ኤርትራውያን ተፃወቲ ከዓ ይሃድነን ከም ዘሎ ብተወሳኺ ኣፍሊጡ ኤርትራ ኣብዚ ሽዱሽተ ሃገራት ዝሳተፋሉ ዘለዋ ውድድር ሴካፋ ክሳብ ሕጂ ኣብ ዘካየደቲ ክልተ ግጥማት ብታንዛንያ ሓደ ብባዶ ብኢትዮጵያ ድማ ሓሙሽተ ብባዶ ክትሰዓር ፀኒሓ ኤርትራ ድሕሪ ምስዋር እዘን ሓሙሽተ ተፃወቲ ኣብቲ ፀወታ ክትቅፅል ዘይክትቅፅል ግን ዝተፈልጠ ነገር የለን ጅንጃ ማለት ካብ ርእሰ ከተማ ካምፓላ ኣብ ቀረባ ርሕቀት እትርከብ ከተማ እያ ጅንጃ ብተወሳኺ ፃዕዳ ኒል ዝፍልፍለሉ ቦታ ምዃኑ ይፍለጥ ሃገራዊት ኩዕሶ እግሪ ኤርትራ ወትሩ ናብ ዝተፈላለያ ሃገራት ኣብ እትለኣኸሉ እዋን ብተደጋጋሚ እዋን ኣብ ዝተፈላለያ ሃገራት ዕቑባ ናይ ምሕታት ጉዳይ ከተዘውትር ፀኒሓላ ኤርትራውያን ስፖርተኛታት ኣብ ኡጋንዳ ካብ ሆቴል ብምጥፋእ ዝስወሩ ዘለዉ ሕጂ ናይ መጀመርያ ኣይኮነን እቲ ንምእንቲ ስፖርት ተባሂሉ ዝወሃቦም ናይ ወፃኢ መገሻ ከም ወርቃዊ ዕድል ስለ ዝረአ ነቲ ኣጋጣሚ ተጠቒሞም ናይ ውልቆም ውሳነ ክውስኑ ይቕስቦም ኣሎ ስርዓት ግደፍ ንዝኾነ ሰብ ብፍላይ ንመንእሰያት ካብ ሃገር ብሕጋዊ መገዲ ንኸይወፁ እገዳ ኣንቢሩ ስለ ዘሎ ከምዚ ዓይነት መገሻ ክጋጥም እንከሎ ኤርትራውያን ክስወሩ ግድን ይኸውን ኣሎ ናብ ካልእ እዋናዊ ዜና ምስ እንሰግር ክቡራት ተኸታተልቲ መስትያት ቤትና ናይ ሕወሓት ወሃቢ ቃል ኣቶ ጌታቸው ረዳ ሓይልታት ምክልኻል ትግራይ ምስቶም ኣብ ክልል ኦሮሞ ኣንጻር መንግስቲ ዕጥቃዊ ቃልሲ ዘካየዱ ዘለዉ ሰራዊት ሓርነት ኦሮሞ ማለት ኦኤልኤ ከም ዝተራኸቡ ትማሊ ንቢቢሲ ገሊጹ ብሶኒ ኣዛዚ ሰራዊት ሓርነት ኦሮሞ ኩምሳ ዲሪባ ወይ ጃል ማሮ ክልቲኦም ሓይልታት ማለት ህዝባዊ ወያነ ሓርነት ትግራይን ንሰራዊት ሓርነት ኦሮሞን ብርሕቀት ተቀራሪቦም ስለ ዘለዉ ኣብ ቀረባ መዓልትታት ሓደ ግንባር ፈጢሮም ብሓባር ኮይኖም ከም ዝቃለሱ ኣፍሊጡ ነይሩ ክልቲኦም እዞም ኣንጻር መንግስቲ ዝቃለሱ ዘለዉ ሓይልታት ካብቲ ግብረ ሽበራውያን እዮም ኢሉ ዝገልጾም መንግስቲ ኣብዪ ኣሕመድ ኣዲስ ኣበባ ንምምንዛዕ ዓላማ ከም ዘለዎም ክገልጹ ጸኒሖም ኣለዉ ኣዛዚ ሰራዊት ሓርነት ኦሮሞ ኩምሳ ድሪባ ሓይልታቱ ኣብ ምዕራብ ማእከላይን ደቡብን ኦሮሞ ብዙሓት ከተማታት ከም ዝተቆፃፀሩ ንቢቢሲ ገሊጹ ንሱ ወሲኹ ሓይልታቱ ነተን ከተማታት ኣብ ዝተቆፃፀሩሉ እዋን ካብ ሓይልታት መንግስቲ ብዙሕ ብድሆ ከም ዘይገጠሞምን ሰራዊት መንግስቲ ቀልጢፎም ከም ዝሃደሙን ይገልጽ ኩምሳ ድሪባ ሓይልታቱ ምስቶም ኣብ ቀረባ መዓልትታት ስትራቴጂካውያን ከተማታት ዝተቆፃፀሩ ሓይልታት ምክልኻል ትግራይ ሓደ ግንባር ፈጢሮም ብስምረት ክቃለሱ ምዃኖም ሓቢሮ ሰራዊት ሓርነት ኦሮሞ ቅድሚ ክልተ ኣዋርሕ ነቲ ብሓይልታት ትግራይ ዝካየድ ቃልሲ ከም ዝድግፉ ገሊፆም ነይሮም ኣብቲ እዋን በቢ ዘለውዎ ግንባራት ንመንግስቲ ፀቕጢ ናይ ምፍጣር እንተዘይኮይኑ ኣብ መንጎኦም ዘሎ ራሕቂ ቦታ ኣብ ግምት ብምእታው ንክልቲኦም ዘራኽቦም መስመር ኣብ ሓፂር እዋን ክፈጥሩ ብዙሕ ትፅቢት ዝግበረሉ ነገር ኣይነበረን ሓይልታት ትግራይ ነቲ ኣብ 28/2020 ዕስራን ብሰራዊት መንግስቲ ተደፊኦም ዝገደፍዋ ርእሰ ከተማ ክልል ትግራይ ከተማ መቐለ ኣብ መወዳእታ ወርሒ ሰነ ዳግማይ ምስ ተቆፃፀርዋ ላዕለዋይ ኢድ ሒዞም ነቲ ኩናት ይቕልስዎ ኣለዉ ኣብ ዝሓለፈ መዓልትታት ከዓ ንዓበይቲ ከተማታት ክልል ኣምሓራ ዝኾና ደሴን ኮምቦልቻን ክቆፃፀርዎን ክኢሎም ሓይልታት ትግራይ ፀላእቶም ንኽልሎምን ንህዝቦምን ስግኣት ናብ ዘይኮኑሉ ደረጃ ንምውራድን ንዝቐረብሉ ቅድመ ኩናት ክሳብ ዝቕበል መጥቃዕትታቶም ከም ዝቕፅሉ ይገልፁ
እቲ ብመንግስቲ ኢትዮጵያ ኦነግ ሸኒ እናተባህለ ዝፅዋዕ ሰራዊት ሓርነት ኦሮሞ ኣብ ልዕሊ ህዝቢ ኦሮሞ ኣደራዕ ኣድልዎ ጭቆናን ቅትለትን ይፍፀማሎ ብምባል ንህዝቢ ኦሮሞ ነፃ ክውፅእ ይቃለስ ከም ዘሎ ይገልጽ። ሓይልታት ምክልኻል ትግራይ ካብ ክልሎም ናብ ደቡብ ብምድፋእ ሰራዊት ሓርነት ኦሮሞ ከዓ ካብ ደጀኖም ንሰሜን ብምድፋእ ዘራኽቦም መስመር ከም ዝፈጠሩ እዩ ዝግለጽ ዘሎ። እቲ ኣብ ዝሓለፈ ዓመት ወርሒ ሕዳር ኣብ ትግራይ ዝጀመረ ኩናት ኣብዚ እዋን ናብ ክልላት ዓፋርን ኣምሓራን ልሒሙ ዝበዝሐ ክፋሉ ኣብ ክልል ኣምሓራ እዩ ዝካየድ ዘሎ። መንግስቲ ክልል ኣምሓራ ብወገኑ ኣብ ኩለን ከተማታቱ ሰዓታት እቶእቶ ብምእዋጅ ድሕሪ ምሸት ሰዓት 8 ዝኾነ ዓይነት ምንቅስቓስ ከልኪሉ ኣሎ። ብዘይካዚ ቤት ምክሪ ክልል ኣምሓራ ኩሉ መንግስታዊ ትካላት ክዕፆን ኣብ ዝተፈላለየ ፅሕፈታት ዝርከቡ ሓለፍቲ ንህዝቢ ወዲቦምን መሪሖምን ናብ ግንባር ከምርሑ እዚ ምስ ዘይገብሩ ምምሕዳራዊ ስጉምቲ ክውሰዶም ምዃኑ ኣውጅ ኣሎ። እዚ ከምዚ ኢሉ እንከሎ ኣብይ ኣሕመድ ትማሊ ላዕለዎት ሰበስልጣን ኢትዮጵያ ኣብ ዘካየደ ኣኼባ ንደገፍቱ ከይተረፈ ዘገረመ ናይ ቀቢፀ ተስፋዊ ቃላት ተጠቒሙ ዳርጋ ኣይከኣልኩም ክብል ተሰሚዑ። ኣብይ ኣሕመድ ሰራዊት ንበይኑ ስለ ዘይከኣለ ህዝባዊ ምልዕዓል ክግበር ብምፅውዑ እውን እቲ ስርዓት በፂሕዎ ዘሎ ውድቀት ዘመላኽት እዩ። እቶም ዓሚ ከምዚ እዋን መርዓውቲ ክመስሉ ክምስምስ ዝብሉ ዝነበሩ ላዕለዎት ሓለፍቲ ብልፅግና ትማሊ ኣብ ናይ ሓዘን ዳስ ከም ዝተቐመጡ ርእሶም ኣድኒኖም ኣብ ናይ ጭንቀት መንፈስ ኮይኖም ከስቆርቆሩ ኣምስዮም። እቶም ናብ ስልጣን ካብ ዝመፁ መዓልትታት ጥራሕ ዝቕፀሩ ሓደሽቲ ናይ ብልፅግና ኣጋንንቲ ኣብ ቀረባ መዓልትታት ስልጣኖም ክረክቡ ምዃኖም ስለ ዝተረድኦም ስምዒቶም ኣዝዩ ተሃስዩ ገፆም ተደዊኑ ኣምስዩ። መንግስቲ ኣብይ ኣሕመድ ናይ ዓቕሚ ፅበት ሎምቕነ ኣብ ከተማ ባህርዳር ኣኼባ ዝገበሩ ኮይኖም ሕጂ እውን ከም ገለ እንተተዓወቱ ብምባል ገለ ክፍትኑ ምዃኖም ኣብቲ ናይ ትማል ኣኼባ ገሊፆም። መፅኢ ዕድል ኢትዮጵያ እንታይ ክኸውን ከም ዝኽእል ንምግማት ኣዝዩ ኣፀጋሚ እኳ እንተኾነ እቲ ናይ መወዳእታ ምዕራፍ ግን እናተቓረበ ይመፅእ ከም ዘሎ ፍፃሜታት የመላኽቱ ኣለዉ። ክቡራት ተኸታተልትና ንሕጂ ዝተዳለወ መደብ ኣብዚ ተዛዚሙኣሎ። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍትሒ